ሎሚ ኣብ ወንጌል ዮሃንስ ክንርኢ ኢና። ጌታ ይባርኩም። እቲ ካብ ሰማይ ዝወርድ ንዓለም ህይወት ዝህብ ናይ ኣምላኽ እንጌራ ዝብል ቃል ኣምላኽ እዩ ዘለኒ። ኢየሱስ ክርስቶስ ጎይታ እዩ። ሃሌሉያ። ኣሜን ዶ? ሃሌሉያ። እቲ ንዓለም ህይወት ዝህብ ናይ ኣምላኽ እንጀራ። ሃሌሉያ። ሃሌሉያ። እዚ እንጀራ እዚ ኖርማል እንጀራ ኣይኮነን። ኣነ ንስኻትኩም ንበልዖ እንጀራ ኣብ ገዛ ንዓዮ ንሰርሖ፣ ብጻዕርና ኣምጺና ንዓዮ፣ ብክእለትና ጥበብና እንገብሮ እንጀራ ኣይኮነን። እዚ ሓደ ካብ ኣምላኽ ጥራይ ዝመጽእ እንጀራ እዩ። ሃሌሉያ። ኣሜን። ሃሌሉያ። እዚ እንጀራ እዚ ንዓይ ንዓትኩም ተዋሂቡና። እዚ እንጀራ እዚ ክንበልዕ፣ በሊዕና ኸዓ ከም ዘይንጠሚ ህይወት ዝህብ። ሃሌሉያ። ኣብዚ ምድሪ እዚ ንበልዖ እንታይ እዩ? ህይወት ዝህብ ኣይኮነን። ከጽንሓና ይኽእል እዩ፣ ከቐጽለና ይኽእል እዩ። ጽባሕ ድሕሪ ጽባሕ ካብኡ ሓሊፉ ግን ኣብ ህይወት ዝህብ ኣይኮነን። ኣሜን። ጳውሎስ ክዛረብ ከሎ ብዛዕባ ብልዒ፣ ብልዒ ንኸብዲ ኢልዎ። ስለዚ ብልዒ ኣብ ኣምላኽ ዘብጽሕ ኣይኮነን። እቲ ናይ ኣምላኽ እንጀራ፣ እንጀራ ህይወት ዝኾነ ዓለም ዝተዋህበ ግን እሱ ክርስቶስ ኢየሱስ ግን ንዓይ ንዓትኩም ተዋሂቡና። ንዕኡ ክንበልዖ እሞ ናይ ዘለኣለም ህይወት ክንረክብ ከኣ ፍቓድ ኣቦ ኮይኑ ኣብዚ ዘመን እዚ ብኣይን ብኣኻትኩምን ኣባይን ኣባኻትኩም ተገሊጹ። ኣሜን ዶ? ሃሌሉያ። ስለዚ ነዚ ዕድል እዚ ዝረኸብና ሰባት ኣዚና ብፁዓት ሰባት ኢና። ሃሌሉያ። ብፅእና ዘለና ሰባት ኢና። ንቃሉ ክንሰምዕ፣ ነቲ ካብ ኣምላኽ ዝመጸ፣ ካብ ሰማይ ዝወረደ ናይ ህይወት ዝህብ እንጀራ ክንበልዕ፣ ክንቅለብ ዝተዋሃብና ሰባት ኢና። ኢየሱስ ክርስቶስ ጎይታ እዩ። እዚ ብዓብዩ ኣብቲ መጽሓፍ ቅዱስ እንድሕር ርኢና፣ ኣብ ወንጌል ዮሃንስ ምዕራፍ 6 ኢና ንረኽቦ። ብዛዕባ እዚ እንጀራ ህይወት ዝብል ጎይታ ኢየሱስ ክርስቶስ ዝተምሃሮ። ኣብዚ ክጅምር ከሎ ጎይታ ኢየሱስ ክርስቶስ ናብ ቅፍርናሆም፣ ጥብርያዶስ ዝበሃል ባሕሪ እዩ ዝኸይድ። ኣብኡ ኸዓ ብዙሓት ሰባት ይረክብ። ኣብኡ ኸዓ ዝሓመሙ ተኣምራት ይገብር። ምዕራፍ 6 ወንጌል ዮሃንስ እንድሕር ርኢናዮ፣ ካብ ምዕራፍ 1 እንድሕር ጀሚሩ ናብ ባሕሪ ገሊላ፣ ኢየሱስ ናብ ማዕዶ ባሕሪ ገሊላ ኢሉ፣ ንሳ ኸዓ ባሕሪ ጥብርያዶስ ከደ ይብለና። ስለዚ ኣብኡ ምስ ከደ ሓደ ነገር እዩ ዝገብር። ሰባት ይርከቡ፣ ደቂ መዛሙርቲ ክጎኑ ኣለዉ፣ ብዙሓት ይርከቡ፣ ተኣምራት ከኣ ይገብር። ጳውሎስ ክዛረብ ከሎ ተኣምራት ንመን እዩ ኢልዎ? ነቶም ዘይኣምኑ እዩ። ስለዚ ጎይታ የሱስ ክርስቶስ ኣብቲ ዘመን እምነት ናይ ጎይታ የሱስ ክርስቶስ ዝበሃል ስለ ዘይነበረ፣ ኣብ ኩሉ ዘመን ህይወቱ ዝሃኸደ ሰብ ዝገብሮ ነበረ እንታይ እዩ? ተኣምራት እናገበረ እዩ ዝኸይድ ነይሩ። ናይ ሃዋርያ ኣገልግሎት ከ እንታይ ነይሩ? ተኣምራት እዩ ዝገብር ኣገልግሎት ከሎ። ንምንታይ? ሰብ ኣብቲ ግዜ እቲ ንጎይታ የሱስ ክርስቶስ ዝተቐበለ ሰብ ኣይነበረን። ሰብ ተኣምራት ምስ ረኣየ ክምርኢ እዩ ዝመጽእ። ዓይኒ ምርኣይ፣ ጎይታ ተባረኸ፣ እዛ ምርኣይ ትበሲ ገለ ተገሊጻትለይ ይብለና ነይሩ። ሰብ ኣበይ ዝኣምን? ኣብ ምርኣይ። መን ምዃንካ ክፈልጠካ እንድሕር ደልዩስ ኣብ እምነት ክርእየካ ኣለዎ። ብእምነት ጥራይሲ ኣይኣምነካን። ምስ ረኣየካ ከኣ ንስኻ ከምዚ ዲኻ ይብለካ። እምበረይ ነጊርካዮ፣ መኺርካዮ፣ በቃ ብኩሉ ነገር ዘዛሪብካዮ ኣብ ማዕዶ ዓዲ ኾንካ ኣይኣምነካን። ዓይኑ ምስ ረኣየ ግን ኣማን ብኣማን ምስ ተኣመነ። ምርኣይ ኢና ንኣምን። እግዚኣብሔር ኣምላኽ ግን እንታይ ዝኣምን? ምእማን እዩ ዝደሊ። እቶም ከይረኣዩ ዝኣምኑሲ ብፁዓን እዮም። መን እዩ? እቲ ወዲ መዛሙርቲ ጎይታ ኣይኣመነን ነይሩ ጎይታ የሱስ ክርስቶስ ብትንሳኤኡ ንቶማስ። ኢድካ ኣብ ጎነይ እቶ ምስ በሎ ኣሚኑ። እቶም ከይረኣዩ ዝኣምኑ ብፁዓን እዮም ጎይታ የሱስ ክርስቶስ። ስለዚ ኣብ ኣምላኽ ተቐርበና እምነት እያ። እታ እምነት ንሳ ኸዓ ምርኣይ ትነብር። ነቲ ዘይረአ ብእምነት ምርኣይ። እታ እምነትሲ ነቲ ዘይረአ ብእምነት እያ ተርእየካ። ስለዚ ጎይታና የሱስ ክርስቶስ ብኣይን ብኣኻትኩምን ኣዝየ ከም ዝሕጎስ ደኣ ትፈልጡ ዶ? ከይረኣና ዝኣመንናዮ፣ ሰሚዕና ጥራይ ዝኣመንናዮ። ርግጸኛ ምስ መጻና፣ ምስ ደሓና ንጎይታ ርኢናዮ ኣለና፣ እንተ ብብዙሕ እንተ ብሒደት፣ እንተ ብንእሽተይ እንተ ብዓቢ። ግን ክንመጽእ ከለና ንጎይታ ተኣምራቱ ርኢና ዲና መጺና? ተዛሪቦምና መስኪሮምልና ዝመጻና ኢና። ናይ ገሌና ዝተገርም እዩ፣ ብቴሌፎን ዝመስከሩልና ሓፍትና ማእኸል ኣላ። እያ መጺና። ገለ ካብ ኣካል ኣብ ማእኸልና ኣብ ቤትና ይኣትው ወንጌል ምእሞ መጸና። ስለዚ ኣዚና ኣዚና ብፁዓት ምዃንና ንነብስና ንኣምን ኣለና። ጎይታና የሱስ ክርስቶስ ምዕራፍ 5 ማቴዎስ ክዛረብ ከሎ እቶም ምሕረት ዝገብሩ ብፁዓን እዮም እናበለ ይዛረብ ነይሩ። ስልጣን ዝገብሩ እዚኣቶም ናይ ብሉይ ኪዳን ኣገልገልቲ እዮም። ኣብ ብሉይ ኪዳን ዝነበሩ ሰባት ከምዚ ምሕረት ሰላም ብምግባሮም ጥራይ ብፅእና ይቕበሉ ነይሮም። ኣብ ጎይታና የሱስ ክርስቶስ እንድሕር መጺኻ ኸ ሰላም ጥራይ ስለ ዝገበርካ ብፅእና ኣይትቐበልን። ንየሱስ ክርስቶስ ምስ ተቐበልካ ጥራይ ኢኻ ብፅእና ትረክብ። ኣሜን ዶ? ስለዚ ብፁዓን ኢና ንሕና። ኣሜን። ኣሜን ዶ? ዳንጀሎ እዞም ኣሕዋትና ተዋህዶ እቶም ኣገልገልቶም ብፁዕ ቅዱስ ገለ መለ ዝፅውዖም ዶ? ሕጂ ንዕኦም ጥራይ ዝምልከት ሰብ ብፅዕና። ብፅዕና ግን ነቲ ውሉድ ኣምላኽ ወዲ የሱስ ክርስቶስ ዝኣመነ ሰብ ዓብዪ ይኹን ንእሽተይ መሰል ውሉድነት ዝረኸበ እሱ ብፁዕ ይበሃል። ኣሜን ዶ? ሃሌሉያ። ስለዚ ጎይታ የሱስ ክርስቶስ ኣብዚ ናብቲ መልእኽቲ ክምለስ ዮሃንስ ምዕራፍ 6 ፍቕዲ 1 ንሕሽም። ብድሕሪ እዚ ኢየሱስ ናብ ማዕዶ ባሕሪ ገሊላ ንሳ ኸዓ ባሕሪ ጥብርያዶስ ከደ ይብለና። ብዙሓት ህዝቢ ኸዓ ኣብ ሕሙማት ዝገበሮ ተኣምራት ርእዮም ነበሩ እሞ ሰዓብዎ። ኢየሱስ ድማ ናብ ከረን ደይቡ ኣብኡ ምስ ደቀ መዛሙርቱ ተቐመጠ። ፋሲካ እቲ በዓል ኣይሁድ ድማ ቀሪቡ ነበረ። ሽዑ ኢየሱስ ዓይኑ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ርእዩ ንፊልጶስ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። ሃሌሉያ። ሄሎ፣ እዚኣቶምስ ምእንቲ ክበልዑ። መልእኽቱ ጥራይ ኣይኮነ ጎይታ የሱስ ክርስቶስ። እንደገና እሱ ኢሉና ኣሎ። ኣነ እቲ ፍቓድ ናይቲ ዝለኣኸኒ ክገብር እየ ዝመጻእ። ክዛረብ ከሎ፣ ኣብታ ምዕራፍ 4 ወንጌል ዮሃንስ ንሰምራዊት ሰበይቲ ክዛረብ ከሎ እንታይ ኢሉ? ክዛረብ ጸኒሑ ምስኣቶም፣ ምስታ ሰበይቲ መጺኦም ደቀ መዛሙርቲ ዝብላዕ ዓዲጎም በለ። ሽዑ ንስኻትኩም ሲ ኢልዎም፣ ምድሪ ቀውዒ ገና 4 ወርሒ ተሪፍዎ እዩ ዘሎ ኢኹም ትብሉ። ገና እዩ ዘለኩም። ኣነ ግን ምድሪ ንዓጺድ ጸዓድያ ኣላ። ማዕጺድኩም ስደዱ፣ ዕጸዱ። ስለዚ ኣነ ብላዕ ኢሎም ኣምጺኦም። ኣነ ፍቓድ ዝለኣኸኒ ብልዐይ መስተይ ኢልዎም። ስለዚ ጎይታ የሱስ ክርስቶስ ምምጽኡ ዕላምኡ ዝፈልጥ ሰብ ስለ ዝነበረ፣ ሕጂ ነዞም ሰባት እዚኦም እንታይ እዩ ደልዩ? ክበልዑ። ፊልጶስ ክሓቶ ከሎ እንታይ ኢልዎ? ክበልዑ ነዞም ሰባት እዚኣቶም ሲ እንጀራ ካበይ ክንዕድግ ኢና ኢልዎ። ከም ዘይብሎም ይፈልጥ እዩ ኣብ ኢዶም። እንጀራ ኸዓ፣ እንጀራ ናብራ ናይ ዓድና ኸዓ እንታይ? ዓዲግካ ሰንኪትካ ክተምጽእ ዘለካ። ካብ ባዶ ዝመጽእ ነገር ኣይኮነን እዩ። ስለዚ እንታይ ኢልዎ ኣብ ፍቕዲ 3? 4። ፋሲካ እቲ በዓል ኣይሁድ ድማ ቀሪቡ ነበረ። 5 ሽዑ የሱስ ከኣ ኣዒንቱ ቋሕ ኣቢሉ ብዙሕ ህዝቢ ናብኡ ክመጽእ ከሎ ረኣየ። ንፊልጶስ ኢልዎ፣ "እዚኣቶም ምእንቲ ክበልዑስ እንጌራ ካበይ ክንዕድግ ኢና?" በሎ። እቲ ዝገብሮ ዝደለዮስ ባዕሉ ይፈልጥ ነበረ። ስለዚ ጎይታ የሱስ ክርስቶስ ዘምጽኦ ዘሎ እቲ ክገብሮ ዝደለዮ ነገር ኣለዎ፣ ይፈልጦ ኸኣ እዩ። እንታይ ክገብር ከም ዝደለየ፣ እንታይ ክገብር፣ እንታይ ዓይነት መልእኽቲ ከሕልፍ ከም ዝደለየ ይፈልጥ እዩ። ከመይ ገይሩ ናብኡ ክኣቱ ከም ዝደለየ ይፈልጥ እዩ። ኣሕዋተይ፣ ሎሚ እኮ ጠፊእና ዘሎ ኣብ ወንጌል ምምስካር፣ ከመይ ጌርና ንኾን ንኣቶም ከም ሰባት ኢና? እናጸረፍናዮም ኢና ንኣቱ። ሃይማኖቶም እናቋሸሽናዮም ኢና ንኣቱ። ሓጢኣተኛ ከነበልና፣ ቃል ኣምላኽ ሓጢኣተኛታት እዮም ዝብሎም፣ ጥፉኣት እዩ ዝብሎም። ኣብ ጸልማት እዮም ዝነበርኩም ስለ ዝበልና፣ ጥፉኣት ነይርኩም ስለ ዝበልና። ከምኡ ኢልና እንድሕር ንኣቶም ከድና ግን እንታይ እዮም ክኾኑ ሰባት? ይርሕቑና። ናይ ጎይታ የሱስ ክርስቶስ ኣመጻጽኣ ግን ከምኡ ድዩ? ነቶም መምሃራን ፈሪሳውያን ክዝልፎም ከሎ ንርኢ ኢና። ነቶም ምእመን ግን ክዝልፍ ኣይንርኢ ጎይታ የሱስ ክርስቶስ። ነቲ ታራ ዝኾነ ሰብ ከመይ ገይሩ ናብኡ ከም ዝመጽእ ዝገብር እዩ። ነቶም ሕግን ነቢያትን ዝፈልጡ፣ ነቲ ቃል ዘንብብዎ፣ ዝምርምርዎ ግን ዝዝልፎም ከሎ ነበረ። ትኽክል መልሲ ይህቦም ዝነበረ፣ ነቶም ዓጽም ዝፈልጡ ዓጽም ዝበለ መልሲ ይህቦም ዝነበረ ንርኢ። ስለዚ ጎይታ የሱስ ክርስቶስ ነዚኦም እንታይ ይገብሮም ዘሎ? ነቲ ዝገብሮስ ዝደለዮ ዘበለ ይፈልጥ ነበረ እሞ ኢሉ። እዚ ዝበሎስ ምእንቲ ክዕዘቦም እዩ ኢሉ። 7። ፊልጶስ ከኣ ናይ 200 ዲናር እንጌራ እኳ ቆራርስ ኣይበጽሖምን እዩ ኢሉ መለሰ። ስለዚ ክርእዮ ከሎ ፊልጶስ ብዙሕ ህዝቢ እዩ። ሓደ እንድሕር ከይድና ርኢና እቲ ታሪኽ ስለ ንፈልጦ 500 ሰብኡት ጥራይ ነበሩ ይብለና። 5000 ሰብኡት ጥራይ ከኣ ነበሩ ይብለና። ብዙሕ ሰብ እዩ። ሕጂ ክሓስቦ ከሎ ናይ 200 ዲናር ኣብቲ ግዜ እቲ ሕሰብዎ፣ 200 ዲናር ኣዝዩ ብዙሕ ገንዘብ እዩ። ኣዝዩ ብዙሕ ሰብ እዩ። ነዚ ኣይኣኽሎም፣ ቆራርስ ከማሲ ኣይኣኽሎም ነዚኦም። ሃሌሉያ። ብኣተሓሳስባና ከምኡ እዩ፣ ዝከኣል ኣይኮነን። ኣብ ቅድሚ ጎይታ ግን ነገር ኩሉ ቀሊል እዩ። ኣሜን። ስለዚ ቆራርስ ኣይበጽሖምን እዩ ኢሉ መለሰሎም። እቶም ደቀ መዛሙርቱስ ሓደ ንሱ ኸዓ ሓደ ካብቶም ደቀ መዛሙርቱ ንሱ ኸዓ እንድርያስ ሓው ስምዖን ጴጥሮስ፣ ሓሙሽተ ጎጎ ስገምን ክልተ ዓሳን ዘለዎ ቆልዓ ኣብዚ ኣሎ። እዚኣተን ግና ነዚ ክንዲ ዝኣክል ሰብ እንታይ ክጠቕማ ኣለዎ? ረእዩ። ፊልጶስ ናይ 200 ዲናር ከማን ቆራርስ ኣይኣኽሎን ኢሉ። እንድርያስ ከዓ ክዛረብ ከሎ፣ ኣብዚ ኣሎ ሓደ ቆልዓ ዝሓዘ ቁሩብ፣ እንታይ ምዃና እዚኣተን? ኣዝየን ሒደት እየን እዚአን ከዓ ኢልዎ። ዓቕሞም እዮም ተዛሪቦም። ዓቕምና ኣዝዩ ሒደት እዩ። ኣእምሮና ኣዝዩ ንእሽተይ እዩ። ነዚ ዓብዪ ኣምላኽ እዚ ብኣእምሮና ክንስእሎ ከለና ይገርመና ሓደ ሓደ ግዜ። ክንድርቶ ከለና። ሰሎሞን ኣብ ዘመኑ ቤት መቕደስ ዝዓበየት ቤት መቕደስ ዝሰርሐ ሰሎሞን እዩ። ሓቂ ዶ? እንታይ ኢልዎ ሰሎሞን ክጽሊ ከሎ? ንስኻ ሰማይ ሰማይ እኮ ኣይሕዘካን። ኣብዚ ሰብ ስራሕ ቤት ከመይ ጌርካ ትነብር? ሃሌሉያ። ኣምላኽና ኣብዚ ኣይነብርን እዩ ኣሕዋተይ። ኣምላኽና ኣብዚ ስጋ እዚ ክነብር ሲ ኣሕዋተይ ንዕኡ ሕስረት እዩ። ሕስረት እኳ እዩ ንዕኡ። ንዓና ግን ክብረት እዩ። ንዕኡ ዝኸፍአ ዝሓሰመ ህይወት እዩ። ኣባና ክመጽእ ከሎ ግን ክብረት እዩ። ግን ንዕኡስ ከም ምንዛዕ ከማን ኣይረኣየን እዩ። ሃሌሉያ። ንዕኡ ገዲፉ ግን መጺኡ ኣባና ክሓድር። ሃሌሉያ። የሱስ ክርስቶስ ጌታ እዩ። ስለዚ እግዚኣብሔር ኣምላኽ ኣዝዩ ዓቢ ካብ ምዃኑ ብኣእምሮና ክንስእሎ ከለና ኣዝዩ ይገርመኒ። ኣነ ክሓስቦ ዋላ ባዕለይ ኣይኮነን። እግዚኣብሔር ግን ንሱ ይኮነን። ሰማይ ዝፋነይ እዩ፣ መሬት ከኣ መርገጺ እዩ። ንማያት ባሕሪ ኢሉ ዝስራዕ ምኽሪ ኣብ ኢዱ ጨቢጡ ዓቐኑ። እዚ ክንደይ ሽግር ስለዚ እግዚኣብሔር ኣዝዩ ዓብዪ ካብ ምዃኑ ንኣምላኽ ብዘይምፍላጥ እንታይ ይገብሩ ዘለዉ? ንዕኡ ኣብ ልበይ ብምግዛኤይ እዘን ዘለዋ እዚኣ ተመሳሳሊ። ሰማያዊ ማሕደር ተዳልዩለይ ኣሎ። ኣሜን። እግዚኣብሔር ዝተመስገነ ይኹን። ስለዚ ኣነ ንስኻትኩምን 10 የሱስ ከኣ ኣቐምጥዎም በለ። ኣብታ ቦታ እቲኣ ከኣ ብዙሕ ሳዕሪ ነበረ። ሽዑ ተቐመጡ። ቁጽሮም ከኣ ኣስታት 5000 ባል ሓደ ዓብዪ ዝኾነ መስተንክር ሰማያዊ ዕዮ መጽሓፍ ቅዱስ ብቃል ኣምላኽን ብመንፈስን ገይሩ ግባረቱ ዝገለጸሉ ዓብዪ ምስጢር ሎማዓንቲ ኣብ ማእከልና እግዚኣብሔር ተገልጸ። ኣሜን። እግዚኣብሔር ንዓይ ንዓኻትኩምን ዓቢ ምስጢራት ክገልጽ እዩ። እግዚኣብሔር ሓደ ነገር ዘቐመጦ ነገር ኣሎ። ንምንታይ ከዘክሮም ስለ ዘደለየ። ኣብ ራእይ ዮሃንስ ኣይከውንን እዩ ዝበልዎ፣ እቲ ናቱ ዝኾነ ባርያ ዮሃንስ ገንዘብ ኣይኣኽሎን እዩ ዝበልዎ፣ ዓብዪ ዝኾነ ትምህርቲ ሰማይን ክኸውን ዘለዎ ናይ መፈጸምታን ክሳዕ መወዳእታን እግዚኣብሔር ንባርይኡ ገሊጹሉ፣ ብመንፈስ ገሊጹሉ ንዮሃንስ። ኣየነይቲ ስለዚ እታ ማዕሙቕ ናይ ሰይጣንን ሰዓብቱን ኣጋንንትን ዝነብሩላ። ስገም 12 ሰብ መሶብ ቆራርስ መልኡ። ሃሌሉያ። እቶም ሰብ ከኣ ነቲ የሱስ ዝገበሮ ትምህርቲ ምስ ረኣዩ፣ በዚ ብሓቂ እቲ ናብ ዓለም ክመጽእ ዝግብኦ፣ ክመጽእ ዘለዎ ነቢ እዩ በሉ። የሱስ ድማ መጺኦም መንዚዖም ከየንግስዎ ከም ዘለዩ ፈሊጡ ከም ብሓድሽ ወይኒ ናብ ከረን ኣልገሰ። ስለዚ ሕጂ ሰባት ክኣምኑ ጀሚሮም። እንታይ? እዚ ናብ ዓለም ክመጽእ ዝግብኦ ነቢ እዩ። እዚ ክነግስ ዝግብኦ እዩ። እዚ ክገዝኣና ዝግብኦ እዩ። እዚ ካብዚ ዘለናዮ ሓራ፣ ካብዚ ዘለናዮ ባርነት ናይ ሮማ ግዝኣት ከውጽኣና ዝኽእል እዩ ኢሎም ክሓስቡ ጀሚሮም። ገለ ነገር ምስ ተገብረ፣ ሰብ ገለ ነገር ክገብር ተጀሚሩ፣ ክትቀርቦ ክትክእል፣ ገለ ነገር ዝወሃብ ተልይዎ፣ ዝተሓሰ ሒዙ ኣዕሩኽቲ ይገብር። ሓቀይ ድዩ? ድሕር ኣለዎ ሰብ ናብኡ ክትጽጋዕ ክትደሊ። ከምዚ ወላ ምስላ ኣለና፣ ከምዚ ምስላ ወይ ጎቦ ኩን ወይ ከምዚ ጎቦ ትጸጋዕ ትብል። ናይ ሰብ ኣተሓሳስባ እዩ። ስለዚ ገለ ነገር ምስ ገበረ ምስ ረኣዩ፣ እንታይ እዮም ዝብሉ? ምርኣይ እዮም ዝኣምኑ ሰባት። ምስ ረኣዩ እንጀራ በሊዖም ምስ ጸገቡ ግን፣ ኣሃ፣ እዚ ደኣ እቲ ነቢ ኣብ ዓለም ክመጽእ ዝግብኦ እዚ ኢሎም ሰብ ከኣ ብሓይሊ ከንግስዎ ስለ ዝደለየ ፈሊጡ ናበይ ከደ? ናብ ከረን ኣልገሰ ኢሎም። ዕላምኡ እሱ ኣይኮነን እዩ። ሆ ሆ ክበሃለሉ ኣይኮነን እዩ ጎይታ የሱስ ክርስቶስ። ምስካር ናቱ ኣይኮነን እዩ ጎይታ የሱስ ክርስቶስ። ሎሚ ሓንቲ ቤት ኣኪብና ኢና ንሰክር። ሓሙሽተ ሰብ ኣኪብና፣ 10 ሰብ ተበጺሕና፣ 20 ሰብ ተበጺሕና። ሓደ ሰብ ተሊና ንሰክር። ንስኻትኩም ካብዚ ኣነ ዝገብሮ ዘለኹ ንላዕሊ ክትገብሩ ኢኹም ጎይታ የሱስ ክርስቶስ። ኣሜን። ጸጋ ጎይታ የሱስ ክርስቶስ ካብቲ ናቱ ንላዕሊ ጸብለል ዝብል ጸጋ እዩ። ንሕና ግን ዝገብሮ ንእሽተይ ዝገበርና ብዙሕ ዝገበርና ኮይኑ ዝስማዓና። ምስ መሰየ ደቀ መዛሙርቲ ናብ ባሕሪ ወረዱ፣ ኣብ ጃልባ ኣትዮም ከኣ ናብ ስግር ባሕሪ ናብ ቅርናሆም ከዱ። ጸልሚቱ ነበረ። 16 ዘለኹ ማለት እዩ። ጸልሚቱ ከኣ ነበረ። የሱስ እውን ናባታቶም ገጹ ኣይመጸን ነበረ። ስለዚ ጎይታ የሱስ ናበይ ከይዱ ነይሩ? ኣብቲ ከረን ኣልጊሱ እዩ ነይሩ። ካብኦም ተፈልዩ ነይሩ። ካብቶም ህዝቢ፣ ካብቶም ደቂ መዛሙርቲ ናቱ እንታይ ርሒቑ ነይሩ እቲ ግዜ። ስለዚ መን እዮም ዝኸተሉ? ደቂ መዛሙርቲ እዮም ዝኸተሉ። ስለዚ ደቂ መዛሙርቲ ናበይ ይኸዱ ኣለዉ? ናብ ካልእ ናብ ማዕዶ ይሰግሩ ኣለዉ። ናበይ? ናብ ካልእ ባሕሪ ሰጊሮም ይኸዱ ኣለዉ። ስለዚ ክሰግሩ ከለዉ ንሳቶም በይኖም እዮም ከይዶም። እቶም ህዝቢ ክርእይዎም ከሎ በይኖም እዮም ክኸዱ ዘለዉ። ኢየሱስ ግን ከምዘይከደ ፈሊጦም ኣለዉ። ከመፁ እቲ ቦታ ትማሊ ዝበልዑ ዝሰተዩሉስ ዋላ ሓደ ይረኽቦም። ከይዶም ተሰዓቡስ ደቂ መዛሙርቲ ጥራይ ክኸዱ እዮም ነይሮም። ገለ ተራእዩስ ኢየሱስ ከ መን ዳ መጺኻ? መዓስ ዳ መጺኻ? እቲ ዘይጨንቆም ብኣቆጻጽራ ሰብ ዘይከይድ ኢየሱስ ግን በየን መጺኡ? ባሕሪ ባሕሪ ገይሩ። ኣብ መንጎ ባሕሪ እናኸዱ ከለዉ እንታይ የጋጥም? ማዕበል ኣጋጢሙ ነይሩ። ኣብ መወዳእታ ሲ እንታይ ክሰቕልዎ ደልዮም ነይሩ። ግን ናይ የሱስ፣ ጎይታ የሱስ ፍጥነት ሲ፣ ናቱ ፍጥነትን ናቱ መርከብ ፍጥነት ብሓንሳብ ሲ ኣብ መሬት ኣብ ዝኸዱ ከይሰቐልዎ ሲ ኣብ መሬት በፂሑ። ብኣተሓሳስቦም ገና እዮም ዘለዉ። ብዝኸድዎ ማይ ናይቲ ባሕሪ ናይቲ ሜትሮታት ውሑድ እዩ ዘሎ። ግን ምስ የሱስ ስለ ዘለዉ መሬት በፂሖም። ሃሌሉያ፣ የሱስ ክርስቶስ ጎይታ እዩ። ስለዚ ኣነ ክብል ደልየ ዘለኹ እናሰበርኩ ክንብቦ እየ፣ ነዊሕ ስለ ዝኾነ፣ ከባቢ 70 ድዩ 80 ቁፅርታት እዩ ዝፈቕዱ እዩ ዘለዎ እዚ ምዕራፍ። እቲ ዝዓበየ ኮይኑ 80 ገለ ነይሩ እዚ ዓባይ መፅሓፍ እያ፣ እታ ወንጌል ቁፅሪ 6፣ ምዕራፍ 6። ኣብ 25 እንድሕር ጌርና፣ ኣብ ስግር ባሕሪ ምስ ረኸቡኻ፣ ረቢ መዓዝ ኣብዚ መጻእካ በልዎ። የሱስ ድማ፣ ትደልዩኒ ዘለኹምሲ እንጌራ ስለ ዝበላዕኩም ጸበብኩምኒ ኢኹም እምበር፣ ተኣምራት ስለ ዝረኣኹም ከም ዘይኮንኩም ብሓቂ ብሓቂ እብለኩም ኣለኹ። ስለዚ ዝደልይዎ ዘለዉ ተኣምራት ርእዮም፣ በሊዖም፣ ሰትዮም፣ ጸጊቦም ስለ ዝኾኑ፣ ሎማዕንቲ ኸኣ ከምኣ ክበልና፣ ሎሚ ከኣ ከምኣ ክገብረልና። ካብቶም ኩሎም ዝስዕብዎ ነበሩ ንጎይታና የሱስ ክርስቶስ ኣህዛባት ፈውሲ ደልዮም፣ ዝብላዕ ደልዮም፣ ሽግሮም እዩ ጥራይ ዘስዕቦም ነይሩ። ልክዕ እቶም ደቂ መዛሙርቲ ብድሕሪ ዝኸዱ ነበሩ፣ መዓልቲ ምስ ለይቲ ካብኡ ዘይፍለዩ ዝነበሩ፣ ኩሎም ምስኡ ዝስዕቡ ነበሩ። እንታይ እዮም? ዝብላዕ ደልዮም፣ ፈውሲ ደልዮም፣ ተኣምራት ክርእዩ እዮም ዝመፁ ነይሮም። ክፍትኑ እዮም ዝመፁ ነይሮም። ስለዚ ስለ ዝበላዕኹም፣ ስለ ዝረኣኹም ኢኹም፣ እንጀራ በሊዕኹም ስለ ዝጸገብኩም ኢኹም እምበረይ፣ እቲ ተኣምራተይሲ ዋላ ንተኣምራትሲ ከም ተኣምራት ሓሰብኩም። ከብድኹም ስለ ዝመልአ ጥራይ ኢኹም መጺእኩም። ዋላ ንተኣምራትሲ ተኣምራት ክሓስብዎ ይግባእ ነይሩ። ምኽንያቱ ንተኣምራት ከም ዘይሓሰብዎስ ጸኒሕና ክንርኢ። እንታይ ኢሎም? ንስኻ እንድሕር ካብ ኣምላኽ መጺእካ ተላኢኽካ ኳንካሲ እንታይ ተኣምራት ኢና ትገብር ኢሎም። ተኣምራት ገይሮም ስዒቦሞ መጺኦም ከለዉ ሪኦሞሲ እንታይ ተኣምራት ትገብረልና ኢሎም። ኣይገርመኩም? ሰብ ረሳዒ እዩ። ዋላ እተገብረልና ተኣምራት፣ ኣብ ነብስና ዝተገብረልና ተኣምራት። ስዒቦሞ ዘለውስ ተኣምራት ስለ ዝገበሩ። ብድሕሪ ጎይታ ክዛረቦም ከሎ፣ እዚኣ 25 ምስ ሰገርና፣ 27 እንታይ ኢሎም? ወዲ ሰብ ንዕኡ ኣቦ፣ ንሱ ኸኣ ኣምላኽ ሓቲምዎ እዩ እሞ፣ እቲ ንሱ ዝህበኩም ናይ ዘለኣለም ህይወት ዝነብር ብልዒ እምበር፣ ነዚ ሓላፍ ብልዒ ኣይትንበሩ ኢሉ መለሰሎም። ስለዚ እንታይ ኢሎም? ወዲ ሰብ ኢሎም፣ ንዕኡ ኣቦ፣ ንሱ ኸኣ ኣምላኽ ሓቲምዎ እዩ እሞ፣ እቲ ንሱ ዝህበኩም ናይ ዘለኣለም ህይወት ዝነብር ብልዒ እምበር፣ ነዚ ሓላፍ ብልዒ ኣይትንበሩ። ሕጂ ናብ ዕላምኡ፣ ናብ መልእኽቱ ይመጽእ ኣሎ። እዚ ኩሉ እንታይ ኢና ንብሎ? ናይ መኽፈሲ ዋንጫ ንብሎ፣ ሰላጣ እንትበልዕ ከምኡ እዩ ነይሩ። እዚ ኩሉ ናበይ? ናብቲ መልእኽቱ ክበጽሕ እዩ ጎይታ የሱስ ክርስቶስ። ስለዚ እቲ ናይ ኣምላኽ ዘለኣለም ዝኸውን ብልዒ ንዑ ደኣ ድለዩ እምበር፣ ነዚ ሓላፍ ብልዒ፣ ሎማዓንቲ በሊዕኻ ጽባሕ ኣይበላዕኻን፣ ኩሉ ሓደ ከብድኻ እዚ ንግሆ ቆሪሳ ምሳሕ ትብለካ፣ ምሳሕ ደልያ ጣዕመ ትብለካ፣ ድራር ተደልያ ምሻ ጽባሕ ቁርሲ እያ ትብለካ። ከብዲ እንታይ ከምኡ እዩ? ስጋ እንታይ ኩሉ ግዜ ክበልዕ ክሰቲ ደልያ። እዚ ግን ኩሉ ናይ ኮንትነት ኮንቲ እዩ። ሰሎሞን ኣብ ዝዛረብ ከሎ መጽሓፉ ኩሉ ናይ ኮንትነት ኮንቲ፣ ኩሉ ደድሕሪ ንፋስ ምግያይ እዩ። ንፋስ ኣይትሕዞን ኢኻ፣ ኣይትጭብጦን ኢኻ። ትሰምዕ ድምፁ፣ ንቀሳቐስ ገረብ ትርኢ እምበረይ፣ ምስኡ ኸድካስ ትጽለል ጥራይ ኢኻ። ስለዚ ናብራ ናይ ዓለም እንታይ? ናይ ኮንትነት ኮንቲ፣ ደድሕሪ ንፋስ ምግያይ እዩ ኣሕዋተይ። ንየሱስ ምሓዝ እዩ። እቲ ናይ ዘለኣለም ህይወት ዝኾነ እንጀራ ብልዒ ናይ ጎይታ፣ ካብ ሰማይ ዝወረደ ናይ ኣምላኽ ብልዒ ዝኾነ ጎይታ የሱስ ክርስቶስ ምሓዝ ግን፣ ንሱ ግን ዓስቢ ኣለዎ፣ ሰላም ኣለዎ፣ ዕረፍቲ ኣለዎ፣ ህይወት ኣለዎ፣ በረኸት ኣለዎ። ስለዚ ምብላዕኹም ምስታይኩምሲ፣ ዘብላዕኹምሲ ትርጉም የብሉን። ካብቲ ዝዘራእኹሞ፣ ካብቲ ዝገፈፍኩም ዓስቢ ካብኡ የብልዕ እዩ። ዘለዎ ገዝኡ ኣሎ፣ እቲ ዘይብሉ ጥራይ እዩ ኸኣ ስኢኑ ዘሎ እምበረ ካብኡ ክመልእ ይኽእል። ኣነ ከብልዓኩም ደልየ ዘለኹ ግን እቲ ካብ ሰማይ ዝወረደ ናይ ዘለኣለም ዝኾነ ህይወት ዝህብ እሱ እየ ክህበኩም ደልየ። ስለዚ ንሱ ኸኣ ኣምላኽ ሓቲሙ እዩ እሞ ንሱ ዝህበኩም ናይ ዘለኣለም ህይወት ዝነብር ብልዒ እምበር ነዚ ዓለም ብልዒ ኣይትግበሩ ኢሉ መለሰሎም። ድሕሪኡ 28፣ ስለዚ ንሳቶም ግብሪ ኣምላኽ ክንገብርሲ እንታይ ንግበር በልዎ። የሱስ ከኣ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎም። እዚ ኣና ግብሪ ኣምላኽ ክንገብር እንታይ ክንገብር ኣለና ሕቶ ማለት እዩ። እዞም ዝሓቱ ኣነ ረኺበቶም ማለት እዩ መጽሓፍ ቅዱስ። ሳላ ዝሓተቱ እንታይ ኢሎም ሓደ ግዜ ጎይታ ኢሎም ዮሃንስ ደቂ መዛሙርቲ ጸሎት ምሂርዎም፣ ጸሎት ኣይትምህረና ኢሎም። ኣብ ሰማይ ትነብር ኣምላኽ ኢሎም። ኣሜን ዶ? ዝሓቱ መጽሓፍ ቅዱስ ብዙሕ መልሲ እዮም ሒዞምልና መጺኦም። ንዓና እውን ብዙሕ ሕቶ ኣለና። ሓደ ሕቶ ወይ ከምልሰልና። ኣሜን ዶ? ሃሌሉያ። ዝምልስ ኣምላኽ ኣለና። ሕንቅል ሕንቅሊተይ ዝፈትሕ፣ ሃሌሉያ፣ ዝገልጽ። ሃሌሉያ። ስለዚ ንስኻ ግብሪ ኣምላኽ በቲ ንሱ ዝለኣኾ ክትኣምኑ እዩ በሎ። ስለዚ ርኢና ክንኣምንሲ ረእዮ ሕጂ እንታይ ትእምርቲ እሞ ትገብር? እንታይ ከ ትገብር ኣለኻ ኢና? ትእምርቲ የድልዮም በቃ። ትእምርቲ በቃ ዘይተገበረ። ተኣምራትን ትእምርትን በበይኑ ሓቀይ። ናይ ኣዴና ማርያም እንታይ እዩ? ንጎይታ የሱስ ምውላድ ትእምርቲ እዩ። ዘይተደግመ፣ ዘይድገም ነገር። ተኣምራት ጎይታ፣ ሳራ ወልዳና መኻን ነይራ ወሊዳ። ሃና ከም ወሊዳ። እንዳ ዘካርያስ ኤልሳቤጥ ወሊዳ። እዚ ዝድገም ተኣምራት እዩ ዝበሃል። ትእምርቲ ግን ክድገም ዘይክእል ሓንሳብ ምስ ገበሮ ጎይታ የሱስ ክርስቶስ ወይ እግዚኣብሔር ኣምላኽ ኣይደግሞን። ድንግል ክትጠንስ ወዲ ከኣ ትወልድ ዝብል ድሕሪኡ ተገበረ። ድንግልና ዝወለደት የላን። ናይ ግድን ናይ ሰብኣይን ሰበይትን ርክብ ክህሉ ኣለዎ። እዚ ትእምርቲ ኢሎም ዓብዪ ነገር ክገብር እዮም ዝጽበዩ ዘለዉ። እዚ ገይርዎ ዘሎ ተኣምራት እዮም ሓሲቦሞ። ነቲ እንጀራ ምግቢ ባሪኹ ዘብልዕ እንትዝኸውን ሲ ንዕኡ ሲ ንእሽተይ ነገር። እንታይ ተኣምራት ትገብረልና እዩ? ክንኣምን፣ ግብሪ ኣምላኽ እንታይ ምዃኑ ክንፈልጥ፣ ንስኻ ካብ ኣምላኽ እንተለኣካ ክንፈልጥ፣ ንስኻ እንጀራ ህይወት እንድሕር ኮንካ ሲ እንታይ እሞ ትገብር? እዚ ምስ ረኣየ ዘይኣምን ወለዶ ድማ ተረርቲ ክሳድ እዩ ጎይታ የሱስ ክርስቶስ። ከምኡ ስለ ዝኾነ ኣብ ኤርምያስ እንታይ ይብለና ዘሎ? ነቲ ናይ እምኒ ልቢ ብትየ ወሲደ ናይ ስጋ ልቢ ከእትወልኩም። እምኒ ዝኾነ ግዜ ኣሎ ልብኻ። እምኒ ዝኾነ ልብና ኣሎ። እምኒ እንታይ እዩ? ሓደ እዩ። እግዚኣብሔር ግን ይቕይረካ። ዝተረረ እምነትካ ይቕይሮ። ምስ ደኸመ ይቕይሮ። ኣሜን። ሃሌሉያ። 31፣ ኣቦታትና ከምቲ ዝበልዑ ካብ ሰማይ እንጌራ ሃቦም ዝብል ተጻሕፈ፣ ኣብ በረኻ ማና በልዑ በልዎ። ኣብ በረኻ ማና በልዑ ኣቦታትና ተጻሒፉ፣ ጽሕፈት ርኢና፣ ታሪኽ ኣንቢብና፣ ብዘበን ሙሴ፣ ብዘበን ስደቶም፣ ካብ ስደት ክወጹ ከለዉ ኣብ በረኻ ሲ ማና በሊዖም። እዚ ኸኣ ሙሴ ገይርዎ ኢሎም ዝኣምኑ ንሳቶም። ሙሴ ብሊዕዎም፣ ሙሴ ተኣምራት ገይሩ ኢሎም ይዛረቡ። ጎይታ ክዛረብ ከሎ ግን እዚ ሙሴ ኣይኮነን ገይርዎ፣ ኣብ ሰማይ ዘሎ ኣቦ። ስለዚ ብሉይ ኪዳን ጽላሎት እዩ ክንብል ከለና፣ ወይ ተምሳሌት ናይ ሓድሽ ኪዳን እዩ ክንብል ከለና፣ እዚ ኢና። እዚ ማና እዚ ጎይታ የሱስ ክርስቶስ እዩ ኣብ ዘበን እዚ። ንሳቶም ዝበልዕዎ ማና ኩሎም መይቶም እዮም። እዚ ናይ ዘለኣለም ህይወት ዝመጽእ ዘሎ ግን፣ እዚ ሕጂ ዝበልዕዎ ዘለኹም ግን፣ እሱ እንድሕር በሊዕኹም፣ ንዑ እንድሕር ወሲድኩም፣ ንዑ እንድሕር ተቐቢልኩሞ ግን፣ እሱ ግን ናይ ዘለኣለም ህይወት እዩ። ንሳቶም ኣቦታትኩም ኩሎም መይቶም እዮም። ዝኣተዉ ከማን የብሎም። ማና በሊዖም ደኣ ኣየኣትዉን። ግን እግዚኣብሔር ኣምላኽ ተኣምራት ክገብር ከሎ፣ ተምሳሌት ክገብር ከሎ ብሉይ ኪዳን፣ ከምቲ ቃሉ ዝብሎ ጎይታ የሱስ ክርስቶስ፣ ኩለን ጽሑፋት ብዛዕባ እዩ ዝዛረብ። ሙሴ ብዛዕባ ዝዛረብ፣ ነቢያት ብዛዕባ ዝዛረብ፣ ሕጊ ብዛዕባ ዝዛረብ፣ ኣቦ ብዛዕባ ዝዛረብ፣ ሃዋርያ ብዛዕባ ዝዛረብ። ኣሜን ዶ? ንጎይታና የሱስ ክርስቶስ ዘይመስከረሉ ሰብ ኣሎ? ምስክር ዝተኸበበ እኮ እዩ ጎይታ የሱስ ክርስቶስ። ዕብራውያን ከምኡ ኢሉና ኣሎ። 31 ኣሎ። ሽዑ የሱስ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዩ እሞ፣ እቲ እንጌራ ሓቂ ካብ ሰማይ ዝህበኩም ኣቦይ እምበር፣ እቲ እንጌራ እቲ ካብ ሰማይ ዝህበኩምሲ ሙሴ ከም ዘይኮነ ብሓቂ ብሓቂ እብለኩም። ሃሌሉያ። እዚ ሄሎ። ሽዑ የሱስ እቲ ካብ ሰማይ ዝወርድ ንዓለም እውን ህይወት ዝህብ፣ ንዓለም እውን ህይወት ዝህብ ናይ ኣምላኽ እንጌራ፣ ናይ ኣምላኽ እንጌራ። ኣሜን። ጎይታና የሱስ ክርስቶስ ናይ ኣምላኽ እንጌራ እዩ። ንዓለም ከዓ ህይወት ዝህብ። እዛ ዓለም እዚኣ ንዓለም ክኮን እዚ ግእዛዊ ዓለም ኣይኮነን። ካብታ ኣብ ዮሃንስ ዜና ምዕራፍ 3 ኣብ 36 ዓለም ከዓ ኣምላኽ ከዓ ንዓለም ኣፍቀራ። እቲ ሓደ ሰብ ብቻ ዝበሃል ዓለም ኣፍቀራ ዝብል ንዓለም ብሎ ንህዝቢ ኣህዛብ እዩ፣ ንህዝቢ እዩ ዝብል። ንሰብ እዩ ኣፍቂሩ እግዚኣብሔር ኣምላኽ። ነዚ ግእዛዊ ዓለም ኣይኮነን። ጎይታ የሱስ ክርስቶስ ንግእዛዊ ዓለም ኣይኮነን መይቱ። ንዓለም ዝኸደላ ነይሩ፣ ንዓለም ዝተቐየረት ነይራ። እዛ ኣብ ሓጢኣት ዘላ ዓለም ዝተቐየረት ነይራ። ጎይታ የሱስ ክርስቶስ ግን ንህዝቢ፣ ንህዛብ እዩ መይቱ። ንዓይ ንዓኻትኩም እዩ መይቱ። ስለዚ ንዓለም ኢልዎ፣ ንዓለም እንጀራ ኢልዎ። ንዓለም እዩ ህይወት ዝህብ እንጀራ። ስለዚ ዓለም ኢልና ዘሎ ንዓይ ንዓኻትኩም እዩ። ኣሜን ዶ? እቲ ካብ ሰማይ ዝወርድ ንዓለም እውን ህይወት ዝህብ ናይ ኣምላኽ እንጌራ እዚ እዩ እሞ፣ እቲ እንጌራ ሓቂ ካብ ሰማይ ዝህበኩም ኣቦይ እምበር፣ እቲ እንጌራ እቲ ካብ ሰማይ ዝህበኩምሲ ሙሴ ከም ዘይኮነ ብሓቂ ብሓቂ እብለኩም ኣለኹ በሎ። ሽዑ ንሳቶም፣ ጎይታይ፣ እቲ እንጌራ እቲ ኩሉ ሳዕ ሃበና በልዎ። ሃሌሉያ። የሱስ በሎም፣ እንጌራ ህይወት ኣነ እየ። ሃሌሉያ። እንጌራ ህይወት መን እዩ? የሱስ። ኣነ እየ የሱስ። ሃሌሉያ። የሱስ እንጌራ ህይወት እዩ። በሊዕኻዮ ዘይትጠሚ፣ ሰቲኻዮ ዘይትጸምእ፣ ኩሉ ግዜ ዓጊብካ ትነብር። ኩሉ ግዜ፣ ኩሉ ግዜ ኣብ ዝፋን ኣምላኽ ትነብር። ኩሉ ግዜ ኣብ ሰማያት ትነብር። ኣሜን። ኣሜን። ኣለዎ፣ ምሽ? ህይወትኩም ኣብ ሰማያት ተሰዊራ ኣላ። ኦኬ ዶ? ስለዚ ክርስቶስ ኣበይ ስለ ዘሎ? ኣብ ሰማያት ስለ ዘሎ። እዚ ዕኡ ስለ ዝበላዕና ንሕና በለና ኣብ ሰማያት ኣለና። ስለዚ ናይ ሰማይ ሓሳብና ከምኡ ኢልና ናይ ሰማይ ሕሰብ። ስለዚ እንታይ ኢሉ? ናይ ሰማይ ሕሰብ። ሓሳብኩም ሲ ናይ ሰማይ እዩ። ኣበይ ስለ ዘለና? ኣብ ሰማይ ስለ ዘለና። ናይ ሰማይ ሰባት ስለ ዝኾነ፣ ሓድሽ ፍጥረት ስለ ዝኾንና። እዚ ፍጥረት ተፈጢርናዮ ዘለና፣ ንዓይ ንዓኻትኩም ዝፈልጠና ዓለም፣ ንሕና ዋላ ሓደ ሓደ ግዜ ንፈልጣ ሲ፣ ብናይ ቀደም ኢና ንፈልጣ። ሃዋርያ ጳውሎስ ንዑ እንታይ ኢሉ? ንዑ ተሰቒለ እየ። እቲ ኣረጊት ሰብነተይ ተሰቒሉ እዩ። ኣነ ዝነብር ዘለኹ ሓድሽ ጳውሎስ እየ። ሃሌሉያ። ንዓይ ትፈልጡኒ ጳውሎስ፣ ንዓይ ትፈልጡኒ ሳውል፣ ኣነ ግን ኣይኮንኩን። እቲ ሽመይ ክህሉ ይኽእል እዩ። ጎይታ የሱስ ክርስቶስ ምስ ተንስአ፣ ጴጥሮስ ናብ ጎየ ኣብ ላዕሊ፣ ምንታይ ጸኒሑ? ንዓይ ንዓኻትኩም ዓለም ከምኡ እያ ትብለና። እሱ ጥራይ ትርኢ። ገዛውትና ነይሩ፣ ምሳና ዓብዩ፣ ምሳና መሃር ነይሩ፣ ከምዚ ጠባይ ነይሩ፣ እስካ ሕጂ ኢና ንገልጾ። ካብቲ ነገር እንድሕር ደይ ወፂና፣ ከምኡ ኢና ንተርፍ። ኢንሻኣላህ፣ ብዙሕ እዋን ሰሚዕኩም ትኾኑ። ንሱ እዮም። ንስሪ ሲ ሓደ ግዜ ምስ ደርሆ ዓብዩ፣ ከማቶም ኮይኑ ገዛ ኮፍ ኢሉ ውዕል። ደሓር ክነፍር ከሎ፣ ኣብ ሰማይ ምስ ረኣየስ፣ እዚ ደኣ እንታይ ይበሃል ንስሪ? ሽዑ ተፈሊጡ፣ ተፈተነስ ነፊሩ። ሕጂ ምውዓልካ፣ ነዚ ዓለም ምምሳልና፣ ከምኡ ኮይና ንተርፍ ንሕና ሓደ ግዜ። ነዚ ዝጸውዓና ክንመስል ከለና ግን ንቕየር ኢና። ስለዚ ኣብ ዓለም ስለ ዘለና፣ ኣብቲ ናይ ዓለም ነገር ዝዓበየ ጉዳይና ዳርጋ 90% ኣብ ዓለም እዩ። ከምኡ ክኸውን ግን ኣይኮነን ዝግብኦ። ተተረፍቲ ሓማቕ ተሓማቕስ 50 50 ክንገብሮ ይግባኣና። ሓቀይ ዶ? ጎይታ እኮ ሙሉእ እዩ ኢሉና፣ ናይ ሰማይ ሕሰቡ፣ ናይ ላዕሊ ሕሰቡ፣ ናይ ሓድሽ ፍጥረት ሕሰቡ ኢሉና። ግን ተሓማቕናስ፣ ተነፊዕና ተባሂልናስ፣ 50% ኣብዚ ክንህቦ ይግባኣና። እቲ ሰማያዊ፣ እቲ ሓድሽ ፍጥረት ዝተፈጠርናዮ፣ እቲ ካብ ክርስቶስ ዝተቐበልናዮ መንነት፣ እቲ ካብ ሰማይ ዝተቐበልናዮ መንነት፣ እቲ ንሓዉ ክርስቶስ ዘምስለና መንነት። ኣሜን ዶ? እቲ ደቂ ጎይታ፣ ደቂ ኣምላኽ ዘምስለና መንነት ክንለብሶ ይግባኣና። ግን ገና ኣይበጻሕናን ኣለና። ሽዑ የሱስ በሎም፣ "እንጌራ ህይወት ኣነ እየ፣ ናባይ ዝመጽእ ኣይጠምን፣ ብኣይ ዝኣምን ከኣ ከቶ ኣይጸምእን" ኣይጸምእን እዩ በሎ። ግናኸ ከምቲ ዝበልኩኹም እዩ፣ ርኢኹምስ ኣይኣመንኩምን። ርኢኹምስ ኣይኣመንኩምን። ዋላ ዘርኣኹኹም እቲ ተኣምራት ዝገበርክዎ፣ እቲ ትምህርቲ ዝሃብኩኹም ዋላስ ብኡስ ኣይኣመንኩምን። ኣነ ንስጋኹም ከብልዖ ስለ ዘለኹ ኣይኮንኩን፣ ኣነ እኳ እየ ኣብልዕዎም ኢለ ተዛሪበ። መጀመርያ እኳ ክትበልዑ ዘግባኣኩም ንስኻትኩም ኢኹም ኢለዮም። ኣነ ዝሓሰብኩ ክርእየኩም ከለኹ ክትበልዑ ይግባኣኩም እዩ። ጠሚኹም ከም ዘለኹም፣ ጠሚኹም ከም ዘለኹም ዝፈለጥኩስ ኣነ እዩ። እቲ ሓሳብ እሱ ኣነ እኮ የምፅእዮ። ማለት ብስጋ ዝበልዓኹሞ ናተይ ሓሳብ እዩ። ኣነ ግን ናይ ስጋ ሓሳብ፣ ናይ ስጋ ይኹን ከብልዓኩም ደሊ። እቲ ከብልዓኩም ደሊ ዘለኹ ግን መንፈሳዊ ብልዒ፣ ሰማያዊ ብልዒ፣ ሓድሽ ፍጥረት ዝገብር ብልዒ፣ ካብቲ ዘለኹሞ ኣውፂኡ ናብ ሓድሽ ህይወት ዘስግረካ፣ ዘለኣለማዊ ህይወት ዘስግረካ፣ ኣብ ሰማይ ዘቕምጠካ፣ እቲ ሙሴ ኢኹም ትፅውዕዎ፣ ምስ ሙሴ ዘቕምጠኩም፣ ምስ እቲ ኣብርሃም ኣቦና ትብልዎ፣ ምስ ኣብርሃም ኣቦኹም ዘቕምጠኩም እዩ። ሃሌሉያ። እዚ ብልዒ እዚ ነቶም ደሓረዎ፣ እቶም ቅድሜና ዝሓለፉ ከም ነርኮም ይገብረና። ምስኣቶም ከም ንቕመጥካ ይገብረና። ኣሜን ዶ? ኣብ ክርስትና ምቕዳም ዝበሃል የለን። ምቕዳም ዝበሃል የለን። ንክርስቶስ መዋርስ ንጎይታ ንእግዚኣብሔር ኣምላኽ በኹሩ ስለ ዝኾንና። ሃሌሉያ። በኹሪ ኩሉ ግዜ እንታይ ቀዳማይ ዝቕድሞ ኣሎ ንበኹሪ? ዋላ ሓደ የለን። ስለዚ በኹሪ ስለ ዝኾንና ቀዳሞት ኢና ማለት እዩ። 37፣ ኣቦይ ዝህበኒ ዘበለ ናባይ ይመጽእ እዩ፣ እቲ ናባይ ዝመጽእ ከኣ ከቶ ንወጻኢ ኣይድርብዮን እየ። ኣነ ፍቓድ ዝለኣኸኒ እምበር ፍቓደይ ምእንቲ ክገብር ኣይኮንኩን ካብ ሰማይ ወሪደ ዘለኹ። እዚኣ ኸዓ ሕጂ ኸዓ ገለ ፍልይ ኢሎም መሊሶም። ካብ ሰማይ ወሪደ ዘለኹ ኢሎም። እዋ፣ እንታይ እዩ ዝብል ዘሎ ኢሎም። ካብ ሰማይ ወሪደ ዘለኹ። እዚ ንፈልጦ እዚ ካብ ማእኸልና ዝዓበየ ወዲ ዮሴፍ፣ ወዲ ማርያም፣ ኣሕዋት ምሳና ዘለዉ። እንታይ ካብ ሰማይ ወሪደ ዝብለና? ስለዚ ክትቀትሉኒ ትሓስቡ ኣለኹም ኢሎም። ንሕና ክንቀትለካ ንሓስብ ዘለና ኢሎሞ። ኣነ ኣምላኽ እየ፣ ወዲ ኣምላኽ እየ፣ ካብ ሰማይ መፅየ ስለ ዝበልካና ኢና እምበረይ ብኻልእ ኣይኮነን። ብግብርኻ ፀገም የብልናን። ንህለ ንኩሉ ሰብ ስዕበካ፣ ኩሉ ሰብ ምስክረልካ። ግን ኣነ ኣምላኽ እየ፣ ወዲ ኣምላኽ እየ ምባልካ ምስቲ ርኹብ፣ ምስቲ ቅዱስ ዝኾነ ኣምላኽ ንስኻ ሰብ ክንስኻ፣ ማእኸልና ዝዓበኻ ክንስኻ ክትመሳሰል ስለ ዝፈተንካ። በዚኣ ኢና ፍርዲ ሒዝናልካ ኣለና። በዚኣ ኢኻ ጎይታ የሱስ ክርስቶስ ኣብ መስቀል ዓለም። 39 40። ንወዲ ርእዩ ብኡ ዝኣምን ዘበለ ናይ ዘለኣለም ህይወት ክረክብ፣ ኣነ እውን በታ ዳሕረወይቲ መዓልቲ ከተንስኦ፣ እዚ ፍቓድ ኣቦይ እዩ እሞ፣ ካብቲ ንሱ ዝህበኒ ዘበለ በታ ዳሕረወይቲ መዓልቲ ዝትንስእ እምበር፣ ሓደ እኳ ከይጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ። ሽዑ ድማ እቲ ካብ ሰማይ ዝወረደ እንጌራ ኣነ እየ፣ ካልኣይ ግዜ ይብሎም ኣሎ፣ ስለ ዝበለ፣ ኣይሁድ ብኡ ኣጉረምረሙ እሞ፣ እዚ እቲ ኣቦኡን ኣዲኡን ንሕና ንፈልጦም የሱስ ወዲ ዮሴፍ ዶ ኣይኮነን በሉ። ዶ ይብሉ ነበሩ። የሱስ መሊሱ በሎም፣ ንሓድሕድኩም ኣይተጉረምርሙ። እቲ ዝለኣኸኒ ኣቦይ ዝሰሓቦ እንተዘይኮይኑ፣ ናባይ ዝመጽእ ካልእ የልቦን። ኣነ ድማ በታ ዳሕረይቲ መዓልቲ እቲኣ የተንስኦ። ኣብ ነቢያት ኩሎም ካብ ኣምላኽ ምሁራት ክኾኑ እዮም ዝብል ጽሑፍ ኣሎ። እቲ ካብ ኣቦይ ዝሰምዐን ዝተምሃረን ዘበለ ኸኣ ናባይ ይመጽእ ኢሉ ኸኣ ክምልሰሎም ጥቕሲ ክጠቕሰሎም ከሎ ንርኢ። የሱስ ክርስቶስ ጎይታ እዩ። ስለዚ እንታይ ኢና ንብለና? እቲ ካብ ሰማይ ዝወረደ ናይ እግዚኣብሔር ኣምላኽ እንጀራ ህይወት፣ ንዓለም ህይወት ዝህብ እንጀራ እሱ የሱስ ክርስቶስ ኢና ንብለና። ንኣከልና ሰጊርና፣ 48 ኣንብቦምን ምዕራፍ 6 ዮሃንስ 48። እንጌራ ህይወት ኣነ እየ ኢልዎ። ሽዑ 50 ምስ ገበረ፣ ካብኡ ዝበልዕ ዘበለ ምእንቲ ከይመውት ካብ ሰማይ ዝወረደ እንጌራ እዚ እዩ ኢልዎ። 51፣ እቲ ካብ ሰማይ ዝወረደ እንጌራ ህይወት ኣነ እየ። ክንደይ ግዜ ኢልዎ? ኣርባዕተ ግዜ ኣነ እየ ኢልዎ ኣሎ። ኣነ እየ እንጀራ ህይወት ኢልዎ ኣሎ። ስለዚ እንጌራ እዚ ዝበልዕ ዘበለ ንዘለኣለም ክነብር እዩ። እዚ ኣነ ምእንቲ ህይወት ዓለም ዝህቦ እንጌራ ከኣ ስጋይ እዩ። ሕጂ ኸኣ ከቢድ ዝኾነ ኣምጺእሎም። ስለዚ እዚ ህይወት እዚ፣ እዚ ህይወት እዚ ደኣ ዘይትህበና እንድዮም ክብልዎ ጸኒሖም። እዚ እንጀራ እዚ ደኣ ዘይትህበና ክብልዎ ጸኒሖም። እሱ እንተ ክትበልዑ ደሊኹም፣ እሱ እንተ ኣሚንኩምሉ፣ ንዓይ ኢኹም ትበልዑ፣ ስጋ ኢኹም ትበልዑ ይበሉ። ኣዝዩ ዕንቅፋት ዝኾነ፣ ኣዝዩ ብዙሕ ዕንወት ዝኾነ ኣብ ሰዓብቲ ክርስቶስ ከኣ ሽዑ እዩ። ብዙሓት ከኣ በዚ ተዓንቂፎም ንድሕሪት ተመሊሶም። ደቂ መዛሙርቲ ጥራይ ዝሰኣሉ። ስለዚ ክተዕቁሮ ተደኪእካ ናይ እግዚኣብሔር ኣምላኽ ሓሳብ መንፈሱ ተደይ ደጊፍካ ኣምላኽ ይባርኽና፣ ባርኽኩም ጌታ ረዲእና ኢና ንሕና እምበረ እዚ እኮ ክትሰምዖ ከለኻ በዚኣ ጥራይ ተዝጅምሩልካ ስጋ ኩሉ ስጋ ተደይ በሊዕካ ሳይንትሕና ዝብል ከይኣመን ንኸለና ንሃደና ስጋ ከመይ ጌርካ ክትበልዕ ትሓስብ? ግን እግዚኣብሔር ኣምላኽ በየን ገይሩ ከም ዘእትወካ ስለ ዝፈልጥ ወንጌል ከመይ ገይሩ ከም ዝምስክረልካ ኣሜን ዶ? ከቢድ እዩ። ከምዚ ንሕና ስለ ዝፈለጥናዮ ስለ ዝተምሃርናዮ ቀሊል ክመስለና ይኽእል። እቲ በልዖ ብልዐይ ስጋ እዩ ምስ በሎም ኣዝዩ ከቢድ እዩ። ስጋ ሰብ ከመይ ጌርና ንበልዕ? ዘዕንቅፍ እዩ። ዘህድም እዩ። እግዚኣብሔር ተደይረዲእካ። ስለዚ ሓለፋ ኩሎም ዘለዎም 12 ሃዋርያት እኮ እዚ ኩሉ እዚ ዕንቅፋት እዚ ሰጊሮም ስለ ዝሓለፉ እዩ። ትፈልጡ ዶ? ብዙሕ ኢና ንሕና ክንምህር ከለና መምሃሪ ስለ ዘለዎም ዝወደቑ ስለ ዘለዎም ክንምህር ከለና ሓደ ሓደ ግዜ ኣነ ይሰክፈኒ እዩ። ዝልፍ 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 ኢና ንብሎም በዓል ጴጥሮስ። በቲ እሳቶም ዝተፈተኖ ፈተና ንዝሓልፍ ግን ኣነ እዛ ነብሲ ክሪኣ ከለኹ ኣዝየ ድኹም እየ፣ ድኹም ምዃነይ ይፈልጥ። ግን ኣዝዮም ጽኑዓት ከም ዝነበሩ፣ ኣዝዮም ዋጋ ከም ዝኸፈለሉ፣ እቲ ዋጋ ምኽፋሎምሲ ናባና ከማን በጺሕዎ ነይሩ። ብዙሕ እዮም ዓዮም፣ ብዙሕ እዮም ደኺሞም። 12 ሃዋርያት ጥራይ ኢና ነጻና። ግን ናቶም ህይወት ሓደ ይቕባዕ። ምስ ጎይታ ክሓልፉ ክሓስቡ ከለዉ ኣብ ልዕሊ መዘንኦም፣ ኣብ ደቂ ገዛውቶም፣ ኣብ ስድሮም ጽልዋ ከም ዘለዎ ፍሉጥ እዩ። ኩሉ ሓዲጎም እዮም ዝስዕብዎ ነይሮም። ይገርመኒ ናይ ጴጥሮስን ናይ እንድርያስን ሓውሲ ጃልባኦም ካብ ባሕሪ ውፅኦም እዮም ስዒቦም። ሓደ ግዜ ናይ ነጊሮም መርከብ ካብ ባሕሪ ድሕሪ ወፂኣ ወይ ክትፅገን እያ ወይ ከዓ ኣሪጋ ክትጓሓፍ እያ። ካብ ባሕሪ ዝወፀ ክትወፅእ እያ። ኣብ ወሰን ባሕሪ ኢኻ ገዲፍካ ትኸይድ ዓሽግካ እምበረ ካብ ባሕሪ ንመሬት ኣይትወፅእን ኢኻ። ስለዚ ጴጥሮስ ሓውን ግን ጨኪኖም እዮም ገዲፎም። ስለዚ ዕዮ ናይ ኣምላኽ ክትዓዪ እንድሕር ኮንካ ናይ ስጋ ነገር ክትስውእ እዩ ዘለካ፣ ክትገድፎ እዩ ዘለካ። ርእሰ ሰዊኻ ናይ ስጋ ሒዝካ ይሰርሕ። ንኣምላኽን ክነሐጉሶ ኣይንኽእልን። ወዲ መንጎ ኮይናስ ክነሐጉሶ ንኣምላኽ ኣይንኽእልን ኣሕዋተይ። ስለዚ እዞም ሃዋርያ ግን ጨኪኖም ዝኸዱ ምስ ጎይታና የሱስ ክርስቶስ ዝሰዓብዎ፣ ህይወቶም ሙሉእ ዝሃብዎ ንጎይታ ዋጋ ከፊሎም እዮም ሓሊፎም። ዋጋ ምኽፋሎም ከዓ ሞቶም ኣብ ታሪኽ ይንገረና ከሎ ኩሎም ዘደንጽ ዘሰቅቕ ሞት ሞይቶም ሓሊፎም። ድሕር ርኢናዮም እኮ ኣይኮነን ንገንዘብ ናይ ሰብ ክወስዱስ ገንዘቦም ንብረቶም ሓዲጎም ዝሰዓቡ ሰባት እዮም። ናብርኦም ሓዲጎም ዝሰዓቡ ሰባት እዮም። ህይወቶም ሙሉእ ሓዲጎም ዝሰዓቡ ሰባት እዮም። ግን ዓለም ነዞም ከምዚ ትፈትዎም ድያ? ትፈትዎም። ናይ ኣምላኽ ሰብ ይፍቶ ድዩ? ይፍቶ። ብዛዕባ ኣምላኽ ዝዛረብ ሰብ ዓለም ትፈትዎ ድያ? ትፍቶ ድያ? ይጽቀጥ፣ ሓሳብካ ከይወጽእ ትጭፍልቐካ። ንዓማጺ ክፉእ ነገር ግን ምትብባዕ ግበረሉ። ንፍትሕ ምትብባዕ ግበረሉ። ንኺዳን መርዓ ክግበር ከሎ ግን ንዘረባ። ስለዚ ኣብ ሰናይ ነገር ኣብ ዓለም ክትገብር ከቢድ እዩ። ዓለም እንታይ ትቕበለካ እያ? ኢየሱስ ክርስቶስ ጎይታ እዩ። ስለዚ ብልዐይ ስጋ፣ እቲ በልዖ ኸዓ ስጋ እዩ ክብሎም ከሎ ኢና ንርኢ ማለት እዩ። የሱስ በሎም፣ ስጋ ወዲ ሰብ እንተዘይበሊዕኹም ደሙ እንተዘይሰቲኹምሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ። ስጋይ ዝበልዕ ደመይ እውን ዝሰቲ ናይ ዘለኣለም ህይወት ኣላቶ። 54 ነብብ ኣለኹ። ኣነ እውን በታ ድሓሪት መዓልቲ ከተንስኦ እየ። ስጋይ ብልዕ ሓቂ እዩ፣ ደመይ ከኣ መስተ ሓቂ እዩ። ሃሌሉያ ኣሜን። ደም ጎይታ፣ ስጋ ደም ጎይታ የሱስ ክርስቶስ ናይ ሓቂ እዩ፣ ህይወት ዝህብ እዩ። 57። ህያው ኣቦ ከም ዝለኣኸኒ እሞ ኣነ ኸኣ ስለ ኣቦ ብህይወት ከም ዘለኹ፣ ኣነ ኸኣ ስለ ኣቦ ብህይወት ከም ዘለኹ፣ ብኡ ኸኣ እቲ ዝበልዓኒ ስለይ ብህይወት ክነብር እዩ። እቲ ካብ ሰማይ ዝወረደ እንጌራ እዚ እዩ፣ ከምቲ ኣቦታትኩም ዝበልዖ ማና እሞ ዝሞቱ ኣይኮነን። እዚ እንጌራ እዚ ዝበልዕ ንዘለኣለም ብህይወት ክነብር እዩ። ሃሌሉያ። ኣሜን ዶ? ሃሌሉያ። የሱስ ክርስቶስ ጌታ እዩ። ሃሌሉያ። ነዊሕ ሒዘኩም ጌታ ይባረኩም። ናይ መወዳእታ፣ ኩላህና እንድሕር ሒዝና ረኺብና እቲ ቃል ኣምላኽ፣ ጌርና ኣንቢብና ክንውዲ ኢና። ኩላህና ዓዊና ክነንብቦ ኢና። ጌታ ይባረኩም። ኣብኡ እቲ ምዕራፍ 68፣ 69። ሃሌሉያ፣ ሃሌሉያ። ሓይሊ ስለ ዘለዎ ቃል ክትእውጅ ከለኻ፣ ክትዛረብ ከለኻ። ኣሜን። ዮሃንስ ምዕራፍ 6፣ 68፣ 69። ሃሌሉያ። እቲ ቃል ኩላህና ንፈልጦ ኢና። ከምዚ ይብል። ስምዖን ጴጥሮስ ከኣ ኢሉ፣ "ጎይታየ፣ ንስኻ ናይ ዘለኣለም ህይወት ቃል ኣለካ። ናብ መን እሞ ክንከይድ?" ስለዚ እዚ ኩሉ ከለዉ እንታይ ኢልዎም ጎይታ የሱስ? ኩሉ ሰብ ተዓንቂፉ፣ ኩሉ ሰብ ገዲፉካ ከይዱ ምስ ተባህለ፣ ንስኻትኩም ክትከዱ ትደልዩ ዲኹም? ከባድ ሕቶ እያ እኮ፣ ፈተና ንባዕላ እያ። ንስኹም ክትከዱ ትደልዩ ዲኹም? ከምዚ እኮ ኢለኩም ነይረ፣ ኢልካሲ፣ በዓል እኳ ዝብለኒ ዘሎ ካልእ ብምኽንያት ተደሊ ጸንሕ። ደሊት ንመልስ መለስ ክሞት ኣለካ። ሃሌሉያ። እቲ ጎይታ ዝረድኦ ሰብ ጴጥሮስ ግን፣ ሃሌሉያ። ጎይታየ፣ ንስኻ ናይ ዘለኣለም ህይወት ቃል ኣለካ። ናብ መን እሞ ክንከይድ ኢና ኢሉ። እስኻ ንዓኻ በሊዕናካ ናይ ዘለኣለም ህይወት ቃል ኣለካ እንዲ ዘለካ፣ ናይ ዘለኣለም ህይወት እንዲ ዘለካ። ስጋኻ ብምብላዕና፣ ደምካ ብምስታይና እኳ ህይወት እዩ ዘለዎ። ናብ መን እሞ ክንከይድ ኢና? ርኢናዮ እኮ ኢና ዓለም፣ ናብራና ንፈልጦ ኢና። ካብ ኢድ ናብ ኣፍና ጽዒርና፣ ግን ህይወት ዘይህብ እዩ እኮ። ዝነበርናዮ ኢና እኮ፣ ከይድና እኮ ናብኡ ኢና ንምለስ። ድሒንካ ናብ ዓለም ክትምለስ ከለኻ መዓት እኮ ኣሎ። ኣምላኽ ይርዳእና። ኣምላኽ ይርዳእና። ካብ ቤት ኣምላኽ እንታይ ወፂኻ ፈቐዶ ናይ ክለብ ክትረኣ ከለኻ ብጣዕሚ ዝተፈለየ። እተን ድኻም፣ እተን ምብርታዕ ኣብ ጎይታ። ኣሜን ዶ? ካብኡ ምኻድ እዚ ናበይ እሞ ከይድና? ኣብ ጎይታ ሓሊፍና። ንሕናስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥናን ኣሎና። ሃሌሉያ። ስለዚ ምፍላጥን ምእማንን እንድሕር ኣለካ ኣብ ጎይታ፣ ጠፊእካ ኣይትጠፍእን ኣሕዋተይ። ንዕኡ ፈሊጦሞ ስለ ዝነበሩ፣ ኣሚኖሞ ስለ ዝነበሩ፣ ኣባኻ እውን ንስኻ ናይ ዘለኣለም ህይወት ቃል ኣለካ፣ ናበይ ክንከይድ? ካባኻ ሓሊፍና ናበይ? ሃሌሉያ። እስከ ኩልና ንዓዊና ነዚ በሎ። ጎይታየ፣ ንስኻ ናይ ዘለኣለም ህይወት ቃል ኣለካ። ናብ መን እሞ ክንከይድ? ንስኻስ ንስኻ ክርስቶስ ወዲ ህያው ኣምላኽ ምዃንካ ኣሚንናን ፈሊጥና ኣለና። ኣሜን። ሃሌሉያ። ጎይታ የሱስ ይባረክ። እቲ ናይ ዘለኣለም ሒዝና ኣለና። ሃሌሉያ። ስለዚ ካብ ቤትካ ምውጻእ የድልየካን እዩ ኣሕዋተይ። ኣብ ገዛ ከለኻስ ካልእ ገዛ ትደሊ ዲኻ? ትደልን ኢኻ። ኣብ ክርስቶስ ከለኻ ካልእ መድሓኒ ምድላይ ጥፋእ። ሓሰማስ ሓጢእካ ናብ ጭቃ እዩ። ካብ ቤት ኣምላኽ ወጺኻ ኣብ ዓለም ክትምለስ ከለኻ ሓጢእካ ናበይ? ናብ ጭቃ ምእታው እዩ። ክዳን ቀይርካስ ናብ ጭቃ ምእታው እዩ። ሃሌሉያ። ጎይታ ይባረክ። እስኪ ንጸሊ። እዚ ናይ ዘለኣለም ህይወት ዝረኸብና፣ ጎይታ ዝገለጸልና፣ ብብርታዕና ኣይኮነን እዩ፣ ብፍልጠትና ኣይኮነን እዩ፣ ግን ናቱ በቃ ተገሊጽልና፣ ረዲእና፣ ፈትዩ ንሱ፣ ኣነ ንስኻትኩም ክንፈልጦ፣ ኣቦ ክንብሎ፣ ጎይታ ክንብሎ፣ ናይ ዘለኣለም ህይወት ኣለካ፣ ደምካ ክንሰቲ ኢና፣ ስጋኻ ክንበልዕ ኢና ክንብሎ። ሃሌሉያ። እዚ ዕድል እዚ ተኸፊትልና ኣነ ንስኻትኩም።